ካብ ሓበሻ ወፃኢ ኸ ኡጋንዳውያን ገለ ተላሊኺ ዲኺ? ብዙሓት። ካብ ሻንጋባይ ክሳብ ምራጭ። ፍሑሶ ምፍልላይ ትፍሕሱ ተሃልኩ ኣይፈለጥኩምና። መቸም ሎሚ ቅነ ቤቢ ሻወር ክገብር እየ። እንታይ ቤቢ ሻወሩ? እንታይ ድዩ እቲ ቤቢ ሻወር? ቤቢ ሻወር እንታይ እዩ? ኣነስ ዝጸገም ልበሃልስ ለሊ ጸጎሞ ግዲ ይለልሽ። እቶም ኣብ ርሑቕን ቀረባን ኮንኩም መደባት ጽጹይ ሓበሬታ እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን፣ ቀዳም ጽቡቕ ትሕልፍዎ ትህሉ ምስ ስድራ ቤትኩም ተስፋ እንገብር። ብሩህ ቀዳም ሰንበት እግበሮ እናበልና ማለት እዩ። ጾም ድማ ኣብ ምውድኡ ገጽ እዩ። ሰላም የወድኣና። ሎሚ ኣርእስትና ብዛዕባ ሓዳር ዝምልከት ዝተፈላለየ ንሓዳር ዝምልከት ቪድዮ ሒዘልኩም መፅእ ኣለኹ። ቡንኩም እናሰትኹም ረእይዎ እዞም ሰብ ሓዳር ኣይሰኣነና። መደብና በዛ ናይ ሓፍትና ቪድዮ ንጀምር። ሰናይ ምክትታል። ኣብ ሓደ ገዛ ከይደ ጸኒሐ ክበጽሕሲ ዕላል ሰሚዐ ማለት እዩ። ሕጂ ዕላል ምስ ሰማዕኩ ተገሪመ። ከምዚ ኣሎ እንድዩ ቅዱስ ቅንኢ ኣሎ ወይ ድማ ቅንኢ ናይ ብሓቂ ኣሎ ወይ ድማ ቅዱስ ቅንኢ ምሽ ኣሎ። ከምዚ እቲ ኣብ ካልእ ገዛ ዘሎሲ ኣብኻ ክህሉ ከምኡ እንድሕር ደኣ ደይረኸብካዮ ኮንካ፣ ወይ ድማ ሕጂ እታ ሓፍትና ብኸምኡ ሓሲባ ተዛሪባ ነይራ ክትከውን ትኽእል እያ። እንታይ ንምባል ሕጂ እዛ ሓሳብ መጽያትኒ፣ ፊልም ኣይንእመን ኣሕዋተይ። ፊልም ማለት ሙቪ ኣይንእመን ኢና። ከምዚ ሓዳር፣ ብዛዕባ ሓዳር እንድዩ ነይሩ እቲ ዘረባ። ሓዳር ፍቓድ እግዚኣብሔር ክኸውን ኣለዎ። ናይ እግዚኣብሔር ፍርሃት ዘለዎ ሓዳር ክህልወና ኣለዎ ንኹልና ማለት እዩ። እንድሕር ኣምላኽ ከምኡ ሓሲብልና ኣተጋጢምና ከምኡ ከዓ ንጽቡቕ ኢለ እየ ዝሓስብ። ግን ኣብ ኩልና ደቂ ኣንስትዮ ኣሕዋተይ እንታይ ፊልም ኣይንርአ ዝብለክን ዘለኹ፣ ሓዳር ጌርካ ማለት ሓዳር እንድሕር ጌርካ ብፍላይ እተን ሓዳር ዝገበርና ደቂ ኣንስትዮ፣ እንታይ ክንርኢ የብልናን። እዚ ኣብ ሜድያ ንሪኦ ዘበለ ነገራት ወይ ድማኒ መፂና 10 ሻዕ ብዛዕባ ሓዳርን ከምዚ ጌርለይ ከምዚ ጌርለይ ወይ ድማኒ እቲ ህይወት ናታ ርኢና በቃ ዋ ንሕና ምስ ከምዚ ከምዚ ንፈልጥን ተባኢስና ኣይንፈልጥን ኢና ወይ ድማ ከምዚ ጌር ወላ ሓንቲ በቃ ግርጫውሲ የለን ኣብ ናብራናስ ብጣዕሚ ህይወትናስ ጽቡቕ እዩ። በቃ ከምዚ ኣብ ፊልም ሓንሳብ ሓንሳብ ፊልም ከማንሲ የርእዩና እዮም። ከምኡ ህይወት ከም ዘሎሲ የርእዩና እዮም። ባእሲ ከም ዘሎ የርእዩና እዮም። ከም ዝፋቀሩ የርእዩና እዮም። የለን ማለት ኣይኮንኩን ዝብለኩም ዘለኹ፣ ግን እዞም ከምኡ ዓይነት ሰብ ሓዳር ኩሉ ግዜ ኣብ ፊልም ርኢና ከምኡ ንምነዮ ሓቂ ኣይምሰለና። ካባይ ጀሚርካ ሕጂ ኣነ ሓዳር ኣለኒ ምሽ፣ ሓዳር ክህልወኒ እንከሎ ሕጂ ኣይበኣስን እየ ምስ ሰብኣየ ክብለኩም ኣይክእልን እየ። ሊሚቱ ዝሓለፈ ባእሲ ክህሉ የብሉን እየ ዝብል እምበር፣ ደይ ትበኣስ እንድሕር ኮንካ እዚ እሞ ንስኻ ተዋሳኢ ኢኻ፣ በቃ ንፊልም ኢኻ ትነብር ዘለኻ ማለት እዩ። ተባእሱ ማለት ኣይኮነን ግን፣ ብዙ ብቆልዓ ዲኻ ክትበኣስ፣ ብህይወት፣ ብገንዘብ ዲኻ ክትበኣስ፣ ብስድራ ዲኻ ክትበኣስ፣ ብዝኾነ ዓይነት ሲ ወዲ ሰብ ኮንካስ ክትበኣስ ኢኻ። ግን እዚ ኣብ ደገ ንሪኦ ዘበለ ነገራት ብፍላይ ኣብዚ ሚድያ ዩቱበራት ገለመለ ዘርእዩና፣ ሓቂ ኮነን፣ ሓቂ ኮነን ክብል ዝኽእል ደፊረ ማለት እዩ። ኣለዉ ከምኡ ዝገብሩ፣ ግን መብዛሕትኡ ሓቂ ተትኸውን ነይሩ ተባኢሶም ከዓኒ በቃ ወሪኦም ገሊኦም ሲ ወረ ክሳብ ዲቮርስ ክሳብ ተፋቲሖም ንርኢ ኢና። ሓቂ ተትኸውን ነይሩ ካብኦም እንተማሃርና። ሶ እንታይ ክብል ደልየ፣ እታ ሓፍተይ ዝሰማዕኮ ብጣዕሚ ቀኒኣ። ዋ ሕጂ ኣብ ሓዳራ ንሳ ባእሲ ወይ ጸገም ሃልይዋ ክኸውን ይኽእል እዩ። ኣብቲ ደላቶስ ዲዕጉብ ሓዳር ክህልዋ ይኽእል እዩ። ግን እቲ ትርእዮ ብደገሲ እቲ ትምነዮ ዘለኸሲ በዚ ኣጋጣሚ እዚ ማለት እዩ ትሰምዖ ትህልያ እዚ ናተይ ማለት እዩ ሓቂ ኣይኮነን። ከይዛረብ ሽዑ፣ ብዙሕ ሰብ ስለ ዝነበረ ገለ ክዕልል ኣይከኣልኩን ግን ትሪኦ ትህሉ ትኸውን መሰለት እያ ኣስሒቓትኒ። ኣይግድሻን እዩ ዝሓፍትና፣ ኣይግድሻን እዩ። ወላ ትረኣየ ኢላ ኣብ ገዛ ነይራ ከይዳ ሽዑ ኣብ መኪና ኣብ ቅድሚ ሰብ ክትዛረባ ብኣ የሰክፋት ማለት እዩ። ከይዳ ግን ኣብ ደገ ኣብ መኪና ኮይና መልሲ ትብል ኣላ። ንብዕቲ ሰሓፍተይ። ሓቂ ኣይኮነን፣ ፊልም እዩ ዝስራሕ። ኣብ ሓዳር ባእሲ ዘየለ ሓዳር የለን። እንታይ ደኣ ከምዚ ካብ ዓቐን ንላዕሊ ምድፍፋር ወይ ድማ ካብ ዓቐን ንላዕሊ ክሳብ ፍትሕ ደብጽሕ ባእሲ ክህልወና የብሉን እምበር፣ እንድሕር ደኣ ሓሳብካ ስምዒትካ ደይትዘራረብ ኮይንካ ብዛዕባ ዝኾነ ነገር ምስ ሓዳርካ ወይ ድማ ምስቲ ሰብኣይካ፣ ገለ ነገር ጸገም ኣሎ ማለት እዩ። ሓቂ በቃ ገለስ ጸገም ኣሎ ማለት እዩ። እንድሕር ሓሳብኪ ዘይትገልጽ እንድሕር ኮንኪ በቃ ንስኺ ወይ እቲ ሰብኣይ ታሽሙ ጌርኪ ኣሎ ወይ እቲ ሰብኣይ እቲ ጨኪንኪ ኣሎ ወይ ድማ ንስኺ ጨኪንኪ ኣለኺ። ሓሳቡ ዘይገልጽ ስምዒቱ ደይውጽእ ተኾይኑ ኣነ ከምኡ ኢለ እየ ዝኣምን። ሶ ሰብ ከም ገዝኡ እዩ እምበር ከም ጎረቤቱ ከዓ ክነብር ኣይክእልን እዩ። እታ ጎረቤትኪ ሕጂ እሱ ሰብኣያ ጽቡቅ ገይሩ ስለ ዘልዕላ፣ ጽቡቅ ገይሩ ስለ ዝኣለያ፣ ጽቡቅ ገይሩ ስለ ድላያ ዝገብረላ፣ እቲ ናብራ ናቱ ካብ ናትኪ ናብራ ዝሓሸ ክኸውን ይኽእል እዩ። እቲ ሰብኣይ ከዓ ከምኡ ደይ ምግበሩ እዩ ምኽንያት ንዕኡ ዝምልከቶ፣ ንዕኡ ዓቕሙ ክገብሮ ዘይክእል ነገራት ክህልዎ ይኽእል እዩ። ስለዚ እንታይ ንምባል እየ፣ እቲ ምግባር ደይ ምግባር ኮነ ዓቕሚ ጉዳዩ፣ እንድሕር ገይሮምልና እውን ኣሰብኡትና እዮም፣ ኣንስቶም ኢና፣ ንንስቶም ንኸንፀብቕ እዮም። እቲ ንምነዮ ነገራት ማለት እዩ፣ ዓቐን ሊሚቱ ዝሓለፈ ድሌታት ክንገልፅ የብልናን እምበር፣ እንተ ገይሮምልኩም እውን ሰበይቱ እንድሕር ኬንኪ በቃ ሰይቲ ክስተ ክትበሃል እምበር፣ ሰብኣይ ክስተ ይኮነ ዝበሃል በቲ ባህልና ማለት እዩ። ንዕኡ ንክትፀብቕሉ ኢኺ ትምነዮ ደበለ ነገራት። ግን ብሓፈሽኡ ኣነ ብዙሕ ነገራት ስለ ተዓዘብኩ እንታይ ንምባል እየ፣ ሰብ ከም ገዝኡ እምበር ከም ጎረቤቱ ኣይነብርን እዩ እየ ክብል ዝኽእል። እዚ ኣብ ሚድያ ርኢና ኢና ከዓ ኩሉ ግዜ ንቐንእ ዘለና ማለት እዩ። እሱ ፊልም እዩ። ትኽክለኛ ሓዳር፣ ትኽክለኛ ህይወት ኣብ ገዝኦም ዝነብርዎ እሱ ኣይኮነን። እዚኣ ክትፈልጡ ኣለኩም። ኣነ በዓልቲ ሓዳር ስለ ዝኾንኩ ብኣይ ክነግረኩም እንተኾይነ ማለት እዩ፣ ኣባኣይ ሓዳር ኣለኒ። ኣብ ሓዳርና ኣይንበኣስን ኢና ወይ ድማ ኣብ ሓዳርና ኣይነዘራረብን ኢና ማለት ኣይኮነን። ትበኣስ ኢኻ፣ ትተሓራረቕ ኢኻ፣ ሰብ ኢኻ። ሰብ ስለ ዝኾንካ ብፁእ ከዓ ኣምላኽ ጥራሕ እዩ ብፁእ ምሽ። ዋላ ብቆልዑ ድኻ ትበኣስ ብዝኾነ ምኽንያት ግን ዓቐኑ ዝሓለፈ ባእሲ ኣምላኽ መስገን ኣነ ብናተይ በፂሐ ኣይፈልጥን እየ፣ ክበፅሕ እውን ኣይደልን እየ። እተን ካልኦት ከዓ ከምኡ ማለት እዩ። ስለዚ ሓዳር ክትገብር ከለኻ እዚ ኣብ ፊልም ንሪኦ ንዕኡ ርኢኽን ኣይትመነይኦ። እስኽን እቲ ክትኮንኦ ዘለክን ኩነታት ጥራሕ ኮና እምበር ነቲ ንዕኡ ትሪኦ ዘለኽን ኣይትከተልኦ። ንሱ ፊልም እዩ፣ ሙቪ እዩ። ስለዚ እስኽን ጥራሕ ዘጋጥመክን ከምኡ ኣይምሰለክን። ኩሉ ሰብ ኣብ ሓዳሩ ኣብ ናብርኡ ሰብ ስለ ዝኾነ ማለት ናቹራል ስለ ዝኾነ ከምኡ ኣሎ። ባእሲ ኣሎ፣ ጸገም ኣሎ፣ ፍቕሪ ኣሎ። ስለዚ ብደገ ርኢኽን ናይቲ ናይ ካልእ ሰብ ኣይትመነያ እየ ክብለክን ዝኽእል።